ኣነ ኣብ ኤርትራ ከለኹ ወተሃደር እየ ዝነበርኩ። ኣብዚ እዋን እዚ ድማ ብቐሊሉ ምስ ሰብ ክረዳዳእ ዘይከብደኒ፣ ብዙሓት ፈተውቲ ዝነበሩኒ፣ ኣብ ክሊ ዒስራታት ዝርከብ መንእሰይ እየ ዝነበርኩ። እንተኾነ ግን ኣብቲ ውዑይ ዕድመ ግዲ ኮይኑስ ንዝገብሮ ነገር ኣርሒቐ ዘይሓስብ መንእሰይ እየ ዝነበርኩ። ከምዚ ኢሉ ከሎ ድማ እዩ ምስ ኣደ በኹሪ ወደይ ዝተላለና። ወላ እኮ ገዛውትና ንፋለጥ፣ ቅርርብና ግን ኣብ ቤት ትምህርቲ እዩ ዝነበረ። ኣደ ወደይ እውን ካባይ ዘይትሓይሽ ኣዝያ ውዕይቲ፣ ብዙሓት ኣወዳትን ኣዋልድን መሓዙት ዝነበርዋ ጓል ኣንስተይቲ እያ ዝነበረት። ከምዚ ኢሉ ከሎ ድማ እዩ ትምህርቲ ስለ ዘቋረጽና፣ ኣነ ንውትህድርና፣ ንሳ ድማ ገዝኣ ኮፍ ዝበለት። ይኹን እምበር ክልቴና ኣተሓሳስባና ብሱላት ዘይኮንና ሰባት ኣብ ፍቕሪ ኣተና። ናይ ፍቕሪ ህይወትና እውን ርሕቀት ዕላማ ዘይብሉ፣ እቲ ሓደ ክጋገ ከሎ እቲ ሓደ ግደፍ ዘይብል፣ ዕላማ ዘይኮነስ ናይ ንእስነት ስምዒት ዝዓብለሎ እዩ ዝነበረ። ካብ ቦታና ንዕረፍቲ ክመጽእ ከለኹ ዝበዝሐ ግዜና ኣደ ወደይ ልክዕ ከም ወዲ ተባዕታይ ማዕረ ማዕረ ትሰቲ፣ ክሳብ ሽጋራ እውን እንተኾነ ብሓንሳብ ኢና ንጥቀም ዝነበርና። ኣነ ወላ እውን ውዑይ ይኹን እምበር ምስኣ ንፍቕሪ ካብ ንጅምር ግን ወላ እውን እቲ ዝነበረኒ ወልፍታት ኣይግደፎ፣ ምስ ካልእ ጓል ኣንስተይቲ ግን ወላ እውን ብምሕዝነት እንተኾነ ብዙሕ ቅርበት ኣይነበረንን። ኣደ ወደይ ግን ወላ እውን ምሳይ ጀሚራ ምስ ኣወዳት ምኻድ ኣየቋረጸትን። ሓደ ግዜ እውን ዕረፍቲ ተዋሂብኒ ከም ልሙድ ብሓንሳብ ኣምሲና። ኣነ ዝድቅሰሉ ክፍሊ ሓንቲ ንእሽተይ ንበይና ስለ ዝነበረትኒ ተተሓሒዝና እናኸድና ከለና፣ ኣብ ገዛና እውን ዝበዝሑ ካብ ሃገር ዝወጹ ገሊኦም እውን ሓዳሮም ዝሓዙ ስለ ዝነበሩ ኣቦይን ኣደይን ጥራይ እዮም ተሪፎም ዝነበሩ። እዛ ምሸት እዚኣ እውን ደጋጊማ እያ ብኻልእ ስም ክትጽውዐኒ ኣምስያ። ብዙሕ ግዜ ግዲ ሸለል ኢለያ ኮይነ ኣብቲ በይንና መገዲ እናተጓዓዝና ተዓንቂፋ ስም ካልእ ወዲ ዝጸወዓትሉ ምሸት ግን ክጻወር ኣይከኣልኩን። ኣዝየ ስምዒታዊ፣ ንዝተንከፈኒ ሰብ ምሕረት ዘይነበረኒ ኣብ ርእሲ ምንባረይ፣ እሞ ኸኣ በታ ዘፍቅራ ሰብ ስለ ዝነበረ፣ "ኣቲ እንታይ ኢኺ ዝበልኪ?" ብምባል ብሕርቃን ናብ ቅድሚኣ ቀረብኩ። ንሳ እውን ብኢዳ ገጻ ንኸይሃርማ እናተኸላኸለት፣ "ኣታ ኣብርሃመይ፣ ከምቲ ንስኻ ዝሓሰብካዮ ኣይኮነን፣ ካባኻ እሞ እንታይ ጎዲልኒ እዩ?" እናበለት ካባይ ክትርሕቕ ጀመረት። ኣብዚ ግዜ እዚ እታ ለይቲ ጥራይ ሓዲረ ንጽባሒቱ ቦታይ ዝኸደላ መዓልቲ እዩ ነይሩ። ንዓኣ በቲ ወላ ሓደ ከገላግለላ ዘይክእል ከውታ ለይቲ ብጣዕሚ ሓሪቐ ስለ ዝነበርኩ ሕማቕ ኣተሃራርማ ሃረምክዋ። ካብ ዝነበረቶ ከይተስአት እውን ገዲፈያ መንገደይ ክኸይድ ጀመርኩ። በዚ ከይተሰናበደት እውን ካብ ዝነበረቶ ተሲኣ ደድሕረይ ክትከይድ ጀመረት። ንይርጋኣለም ፈለማይ ኣይኮንኩን ሃሪመያ። ንሳ ትጋገ፣ ኣነ ይሃርማ። ህይወትና ኩሉ ከምኡ እዩ። እንተኾነ ግን ንሳ ካባይ ክትርሕቕ ወይ ክትኩሪ ዘይኮነስ መሊሳ እያ ምሳይ ትቐርብ ዝነበረት። ሽዑ ምሸት እውን እናጎየየት ኣርከበትኒ እሞ፣ "ኣታ ኣብርሃመይ፣ ከምኡ ኣይኮነን ሓሲበዮ፣ እንተሕሪቐካ ግን ኣይትሓዘለይ" እናበለት በቲ ምሸት ኣብ ትሕቲ እጋረይ ወዲቓ ክትልምነኒ ጀመረት። ኣነ እውን ምሸት ስለ ዝነበረ ሕራይ ብምባል ካብ ዝነበረቶ ኣተሳእክዋ። ንሳ እውን ጥምጥም ኢላ ሓቒፋትኒ፣ ተተሓሒዝና እውን ናብ ገዛ ኣተና። እንተኾነ ግን ኣነ እታ ምሸት ብዙሕ ሕቶ ክሓታ ኣምሰኹ። "ቅድመይ ፍቕሪ ከይወጸልኪ ዝተፈላለኽዮ ወዲ ኣለኪ ድዩ? ወይስ ኣነ ክምለስ ከለኹ ምስ ካልእ ወዲ ትዘሪ ኢኺ?" ብምባል ክሓታ ጀመርኩ። ንሳ እውን "ንዓይ እሞ ትፈልጠኒ እንዲኻ፣ ምስ ኩሉ ሰብ ሓወይ ሓፍተይ እናበልኩ ስለ ዝኸይድ ብዙሓት ቀረብቲ እዮም ዘለውኒ። ይርጋኣለም በጀካ ምስ ሰባት ዘለዋ ኣቀራርባ ኣዝያ ምልክዕቲ፣ ኣስናና ስሩዕ፣ ጸጉሪ ርእሳ ጽቡቕ፣ ንኽትሪኣ ተብህግ ጓል ኣንስተይቲ እያ ዝነበረት። ስለዚ ስምካ ብጌጋ ክጽውዕ ዝወዓልኩ ምስ ብዙሓት ሰባት ስለ ዝራኸብ እየ" ብምባል መለሰትለይ። "እሞ ሓንቲ ኣፍቃሪ ዘለዋ ጓል ኣንስተይቲ ምስ ብዙሓት ክትከይድ ግቡእ ድዩ?" በልክዋ ብቁጥዐ። ሕፍር ከይበለት፣ "እንታይ እሞ ሕማቕ ገይረ ድየ?" በለትኒ። ኣነ እውን ተስፋ ብምቑራጽ፣ "ኦይ፣ ብሰላም ጥራይ ይንጋህ እምበር ምስዚኣስ ምፍልላይና ኣይተርፍን እዩ" በልኩ ብልበይ። ብንግኡ ተሲኤ ገዛና ሰብ ከም ዘሕድር ስለ ዘይፈልጡ፣ ንሳ ክትስእ ስለ ዘለዋ፣ ገና መሬት ከይወግሐ ካብ ገዛና ከየርሓቐት ክትጽበየኒ ገዛ ከፋንዎም ብምባል ተፈላለና። ነደይን ነቦይን ኣተሲኤ እውን ኣደይ ኣቦይ በሉ ደሓን ቀንዩ፣ ኣሃዱይ ኣብ ዝሰደዱኒ ክምለስ እየ ኢለዮም። ኣደይ ዝቋጸረትለይ ኣስቤዛ ሒዘ ነቦይን ነደይን ተፋንየ ከይጸናሕኩ ደድሕሪኣ ወጻእኩ። ካብ ገዛና ከይረሓቐት ክትጽበየኒ ዝጸንሐት ይርጋኣለም ግዲ ነብሳ ነጊርዋ፣ ኣይትድንጉን ኢኻ ምሽ? ክትመጽእ ኢኻ። ካብ ቅድሚ ሕጂ ፍልይ ብዝበለ ደጋጊማ ክናፍቐካ እየ፣ የፍቅረካ እየ እናበለት ከምዛ ድሕሪ ሕጂ ኣይትረኽብንን ኢኺ ኢለ ብውሽጠይ ዝሓሰብክዎ ብቓለይ ዝነገርክዋ ክሳብ ዝመስለኒ እናነብዐት እያ ኣፋንያትኒ። ኣነ እውን ብግብራ ኣማሪረ ብዛዕባኣ ዝንገረኒ ወረ እውን ትኽክል ስለ ዘይነበረ እምበር ኣብ ውሽጠይስ ገና ዘይተወደአ ከቢድ ፍቕሪ እዩ ነይሩኒ። ኣሃዱይ ብሰላም ኣትየ ምስቶም ገዲፈዮም ዝኸድኩ ኣዕሩኽተይ ሰላምታ ድሕሪ ምልውዋጥና ካብ ኩሎም ግን ኣዝየ ዝፈትዎ ዓርኪ ስለ ዝነበረኒ ኣዕሪፈ ናብቲ ንሱ ዝርከቦ መደቀሲ ከድኩ እሞ ሰመረ ኣብ ቅድሚኡ ምስጢር ዝበሃል ዘይብለይ ኣዝየ ዝፈትዎ ዓርከይ ስለ ዝነበረ ናተይን ናይ ይርጋኣለምን እውን ስለ ዝፈልጥ፣ ኣብርሽ ዓርከይ ገዛ እሞ ከመይ ጸኒሖምኻ ኢሉ ናይ ገዛ ደሃይ ሓቲቱ ድሕሪ ምውዳእ ከም ቀደሙ እናሰሓቐ ሰበይትኻኸ በለኒ። ኣታ ሰመረ ዓርከይ እዚኣ እንታይ ሰበይቲ ክትከውን ኢልካያ ኢኻ? ክልቴና ሰብኡት ኢና በልክዎ። ብዛዕባኣ ኩሉ ግዜ ጽቡቕ ክዛረብ ሰሚዐኒ ዘይፈልጥ ሰመረ ዓርከይ ስለ ዘይሓደሶ እንታይ ተፈጢሩ እዩ ሕጂኸ በለኒ። ኣነ እውን ከማይ ኢላ እያ ዘላ ዝዓርከይ ብምባል ዘጋጠመ ኩሉ ነገርክዎ እሞ እንታይ ኢኻ ትሓስብ ዘለኻ ሕጂ በለኒ ዓይኒ ዓይነይ እናረኣየ። ኣነ እውን ሕጂስ ይኣኽለኒ፣ ሓቂ ትሓይሽ ኣነ እውን ርሑቕ ዕላማ ወይ እውን ከመይ ኢና ክንቅጽል ዝብል ንጹር ዝኾነ ራእይ ኣይነበረንን። እንተኾነ ግን የፍቅራ ከም ዝነበርኩ ኣይጠራጠርን እየ። ሰመረ ዓርከይ እውን ተቐዳዲምካ ኣይትወስን። ምናልባት እኮ እቲ ዝጸውዓቶ ስም ናይ መሓዙታ ክኸውን ይኽእል እዩ እናበለ ከረድኣኒ ጀመረ። ኦይ ሕጂስ ይኣኽለኒ፣ ዝረኸበኒ ሰብ እውን ብዛዕባኣ ጽቡቕ ኣይዛረበንን እዩ በጃኻ በልክዎ እሞ ካብ ስቕ ኢልካ ትውስን ወላ ብኻልእ ሰብ ጌርና ዘይንፍትና በለኒ። ኣነ እውን ዘረብኡ ስለ ዘይተረድኣኒ ማለት ክብል ሓተትክዎ። ቅድሚ ሕጂ ንሓደ ዓርክኻ ከምዚ ናትካ ኣጋጢምዎ ካልእ ወዲ ንፍቕሪ ከም ዝሓታ ጌርና ንፈልጥ ኢና ትቕብል ኣቢለ ብስንባደ ይርጋኣለም ትምልሶ ክሳብ ዝመስለኒ እሞ እንታይ ደኣ ኢላቶ? ንሱ እውን እናሰሓቐ ንሳስ ተዓዊታ እያ ዓርኩ ኣፍቃሪ ከም ዘለዋ እያ ነጊራቶ ነቲ ክፍትና ዝለኣኽናዮ በለኒ። በዚ ተስፋ ተመላእኩ። ስቕ ኢለ ዶ ይጥርጥራ ይህሉ ኢለ ብምሕሳብ እውን ከምዚ ከኣ ኣሎ እዩ። ሕራይ ሕራይ በል እስኪ ክንፍትን ኢና እምበር ናይ ይርጋኣለም ነገርሲ ግሉጽ እዩ በጃኻ በልክዎ። ዓቢ ሓወይ እውን ደድሕረይ ኣይጸንሐን። ኣደይን ኣቦይን ዕድመ ደፊኦም ስለ ዝነበሩ ክሪኦም ብምባል ካብ ዝነብረሉ ሃገር ኣሜሪካ ከም ዝመጸ ተደዊሉ ተነገረኒ። ኣብ ስደት ነዊሕ ዝገበረ ዓቢ ሓወይ ስለ ዝነበረ ክሪኦ እኳ እንተተሃንጠኹ እንተኾነ ግን ዕረፍቲ ወዲኤ ክሪኦ ኣይከኣልኩን። ድሕሪ ቁሩብ መዓልታት ግን ኣነ ሕሳስ ልደ ናይ ገዛና ከም ኣቦና ኮይኑ ዘዕበየና ምንኣስ ቦኽሪ ናይ ገዛና ስለ ዝነበረን ሓላፍነት ስለ ዝተሰምዖን ክርእየኒ ይመጽእ ከም ዘሎን ነገረኒ። ብደስታ ክመጸሉ ዝተሰማማዕናሉ ዕለት ክጽብጽብ ጀመርኩ። መዓልታት ኣኺለን እውን ናባይ ክመጽእ መገዲ ከም ዝጀመረ ደዊሎም ሓበሩኒ። ብርሃነ ሓወይ ገና ብህጻንነትና ስለ ዝኸደ ብስእሊ እምበር ብኣካል ስለ ዘይንፋለጥ ኣብ ፍርቂ መገዲ ኮይነ ይጽበዮ ስለ ዝነበርኩን እሞ መን ደኣ ክሕብረካ እዩ ኣነ ምዃነይ በልክዎ። ብርሃነ ሓወይ እውን በዝስ ኣጆኻ ንዓኻ ዝፈልጠካ ሰብ ኣሎ ምሳይ ብምባል መለሰለይ። ኣብ ፍርቂ መገዲ ኮይነ እውን ቁሊሕ ቁሊሕ እናበልኩ ክጽበዮ ጀመርኩ። ብርሃነ ሓወይ ብመኪና ስለ ዝመጽእ ምስቲ ዘጻብየኒ ዝነበረ ሰመረ ዓርከይ ኮይና እዚኣ እያ ትኸውን እናበልና ብዙሓት መካይን ኣሕለፍና። እቲ ዝነበርናዮ ቦታ ካብ ከተማ ውጽእ ዝበለ ናብቲ ንሕና ዘለናዮ ትወስድ መንገዲ እውን ሓንቲ ስለ ዝነበረት ሰብ እውን ብዙሕ ዘይርከቦ ወተሃደራዊ ቦታ ስለ ዝነበረ ክንራኸብ ከም ንኽእል ርግጸኛታት ኮይንና ኢና ንጽበዮ ዝነበርና። ሓንቲ መኪና እውን ድሕሪ ክንደይ ትጽቢት ቀስ ኢላ ኣብ ቅድሜና ጠጠው በለት። ብርሃነ ሓወይ እዩ ዝነበረ። ካብ መኪንኡ ወሪዱ በዚ እውን ድሕሪ ነዊሕ ስለ ዝተራኸብና ነዊሕ ዝበለ ደቓይቕ ተሓቋቒፍና። ብርሃነ ሓወይ እናተገረመ ዓቢ ሰብኣይ እምበር ኮንካ እናበለ ደጋጊሙ ሓቖፈኒ። እንተኾነ ግን እታ ብርሃነ ሓወይ ሰብ ኣሎ ምሳይ ዝበለኒ ይርጋኣለም እያ ነይራ። ኣዝየ ስለ ዝሰንበድኩ ጥዑይ ገይረ እውን ሰላም ኣይበልክዋን። እንታይ ደኣ ክትገብሪ መጺኺ ብምባል እየ ሕቶ ዝጀመርኩ። ንሳ እውን ከይሓፈረት ኣብ ቅድሚ እቲ ኣዝየ ዘኽብሮ ዓብዪ ሓወይ ናፊቐካ በለትኒ። ከይመለስኩላ ተተሓሒዝና ኣሃዱና ኣተና። እቶም ብጾተይ እውን ልክዕ ነዊሕ ከም ዝፈልጥዎም ጽቡቕ ገይሮም ሰላምታ ድሕሪ ምልውዋጥ፣ ሓላፊየይ ኣዝዩ ይፈትወኒ ስለ ዝነበረ ንበይነይ ጸዊዑ፣ "ኣብርሃም፣ በል ሓውኻ ሒዝካዮ ኣብዚ ከባቢታት ኣብ ዝርከብ ከተማ ሆቴል ሒዝኩም የዕርፉ ኢኹም" ብምባል ውሱናት መዓልታት ዕረፍቲ ሃበኒ። ገና ናፍቖተይ ከይወጻእኩ እውን ንብርሃነ ሓወይ እንታይ ክትገብር ሒዝካዮ መጺኻ እናበልኩ ከማርር ጀመርኩ። እንታይ ጸገም ኣለዎ ድዩ? ኣነ ኩሉ ይርድአኒ እዩ ክብለኒ ጀመረ እናሰሓቐ። ብርሃነ ሓወይ ኣይተረድአካን በልክዎ ንጹር ብዘይኮነ መልሲ። ግን ከመይ ብሓንሳብ ክትመጹ ክኢልኩም እናበልኩ መሊሰ ክሓቶ ጀመርኩ። ንሱ እውን ዋእ ኣነ ከም ዝመጻእኩ ብዙሕ ሰብ ስለ ዝፈለጠ ክሓተኒ እውን ይመጽእ ስለ ዝነበረ፣ ንሳ እውን ከም ሰባ ምስ ሓደ ዓርክኻ ክትርእየኒ መጸት እሞ ኣነ እውን ንብዙሓት ናይቲ ገዛውቲ ሰብ ናባኻ ከም ዝመጽእ የዕልል ስለ ዝነበርኩ፣ ሓደ መዓልቲ ይርጋኣለም ምስቲ ዓርክኻ ብምምጻእ፣ ብርሃነ ኣነ ሕጽይቲ ኣብርሃም እየ፣ ስለዚ ነዊሕ ስለ ዝተፈላለና ምሳኻ ክኸይድ ኣፍቅደለይ በለትኒ። ኣነ እውን ሕራይ ብምባል መለስኩላ። በዚ ኢና ድማ ምሳይ መጽያ በለኒ። ኣታ ብርሃነ ሓወይ፣ እሞ እንተ ተሓጽያ ደኣ ንስኹም ዘይትፈልጥዎ ሕጸ ድዩ? መን ኣሕጺኪ ዘይትብላ? በልክዎ። ኦይ፣ ደቂ ሎሚ ዶ ሰብ ይሕጽየኩም እዩ? በለኒ። ምስ ረኣኽዋ ብዝያዳ እዩ ሕርቃነይ ወሲኹ። ምስኣ ከየዕለልኩ እውን መሰየ። እንተኾነ ግን ብርሃነ ሓወይ ንኽልቴኹም ኣብ ሓደ ሆቴል ክሕዘልኩም እየ፣ ኣነ ኸኣ በይነይ በለና። ኣብ ቅድሚኣ ስለ ዝነበረ ክምልስ ኣይከኣልኩን። ቦታና ሒዝና ክንድቅስ ምስ ኣተና ግን ኣነ ከይተዛረብክዋ ሕቖይ ሂበያ እየ ዝደቀስኩ። ንሳ ግን ክትፈታትነኒ ኣምሰየት። ድሕሪ ገለ ሰዓታት እውን ሓውን ሓሰርን ብሓንሳብ ክሓድር ስለ ዘይክእል ብዘይ መከላኸሊ ርክብ ፈጸምና። ወላ እኳ ርክብ ንፈጽም ኣብኡ ምሳይ ምህላዋ ደስ ስለ ዘይበለኒ ክኸውን እንተኾይኑ እውን መጀመርያ እዛ ሰመረ ዓርከይ ዝበለኒ ፈተነ ክፍትና ኣለኒ ኢለ ስለ ዝሓሰብኩ ኣንጊሄ ናብ ናይ ብርሃነ ሓወይ ሆቴል ብምኻድ፣ ብርሃነ ሓወይ በጃኻ ሒዝካያ ኺድ፣ ኣነ ንሓላፊየይ ኣረዲኤ ከርክበካ እየ በልክዎ። ድሕሪ ብዙሕ ሕቶን መልስን እውን ሕራይ ካብ በልካስ ብምባል ንጽባሒቱ እዮም ምሳይ ዝተፈላለዩ። ቀልጢፉ ዕረፍቲ ስለ ዘይተዋህበኒ ሓደ ወርሕን ክልተ ሰሙንን ብምጽናሕ እውን በቲ ምስ ዓቢ ሓወይ ግዜ ንምውሳድ በቲ ሰመረ ዓርከይ ዝበለኒ ፈተነ ንምፍታን ናብ እንዳ ገዛ ስድራይ ኣምራሕኩ። ጉዕዞይ ወዲኤ እውን ምሸት ኣተኹ። እንተኾነ ግን ገዛና ከም ቀደም ኣይኮኑን ተቐቢሎምኒ። ኣደይ ከምዚ ኢላ ሓዚና ርእያ ስለ ዘይፈልጥ እንታይ ደኣ ደሓን ዲኹም ብምባል ሓተትክዎም። ኣቦይ እውን እንታይ ደሓን ኣሎ ምሳኻ በለኒ ብሕርቃን። ብርሃነ ሓወይ እውን ንደቂ ሒዝኒ ወጸ እሞ ኣታ ኣብርሃም ሓወይ እታ ቆልዓ ሒዘልካ ዝመጻኹ ጠኒሳ ኣላ፣ ስለዚ ጥንሳ ከይተፈለጠ ክትምርዓዋ ኣለካ በለኒ። ካባይ ካብ ትመጹ ወርሕን ክልተ ሰሙንን ደይኮንኩምን ጌርኩም፣ እንታይ እዋን እያ ጠኒሳ ትብል ዘላ በልክዎ ዕሽነት ብዝመስል ሕቶ። ደሓር ከኣ ብርሃነ ሓወይ ንስኻ ሒዝካያ ተዘይትመጽእ እኮ ምስኣ ዝተወደአ ነገር እዩ ነይሩ በልክዎ። ብርሃነ ሓወይ እውን ኣነስ ድሕሪ ነዊሕ ንዕረፍቲ ዝመጽእ ስለ ዝበሉኒ ንሳ እውን ምስ ረኣኻያ ኣዚኻ ከም ትሕጎስ ስለ ዝነገረትኒ ከሐጉሰካ እዩ ነይሩ ሓሳበይ እምበር ንሳ ምዃና እታ ጓልሲ ገዛና እውን ኣይተሓጎሱን፣ ብዙሕ ሰብ እውን ጥዕይቲ ከም ዘይኮነት ካባኻ ምስ መጻኹ እዩ ነጊሩኒ በለኒ ጣዕሳ ብዝመልኦ ድምጺ። ሕጂ እውን ዘይናተይ ክኸውን ይኽእል እዩ በልክዎ። ኣዲኣ እውን ከምዛ ዘሕጸየትና ምስ ሓወይ ከም ዝመጸት ስለ ዝነገረታ ንሓወይ ኣብ ዝረኸበቶ ሕጽይቲ ወድኻ ደኣ እናበለት እያ ብዝተፈላለየ መልክዑ እታ ሒዝዋ ዝመጸ መዓልቲ እያ ተዘክሮ። ንዓይ እውን ክትርእየኒ መጸት እሞ እንቋዕ ሓጎሰካ ዝበለትኒ ካብ ርግኣለም ክሰምዖ ዝግበኣኒ ኣደይ እያ ዝነገረትኒ። ውሽጠይ ከቢድ ሕርቃን ስለ ዝነበሮ ከመይ ጌርኩም ናተይ ምዃኑ ርግጸኛታት ትኾኑ ባዕላ ዘይትብለኒ በልክዋ። ይርግኣለም ኣቦኣ ብንእሽተኣ ካልእ ሰበይቲ ስለ ዝተመርዓወ ምስ ኣዲኣ እያ ዓብያ። ብርሃነ ሓወይ እውን ትቐብል ኣቢሉ ነዲኣ ክሳብ ዘይሕጸናዮም ሕጽይቱ ክንብል እኮ ከቢድ እንድዩ፣ እንተኾነ ግን ትወልደሉ መዓልቲ ምስቲ ንሱ ሒዝዋ ዝመጸ ዕለት ትኽክል እንተኾይኑ ክኣምነላ ከም ዘለኒ፣ ምስኣ ናይ ምንባር ምርጫ ግን ንዕኡ ከም ዘይምልከት እዩ ምግናሕቲ ብዝመስል ቁጥዓ ዝተሓወሶ ድምጺ ዝነገረኒ። መዓልቲ ኣኺሉ ንሱ ናብ መንበሪኡ ኣሜሪካ ተመልሰ። ኣነ እውን ናብ ቦታይ ብድሕሪ እዚ ይርጋለም ወሊዳ ንጥምቀት ክመጽእ ከም ዘለኒ ተነገረኒ። ጥምቀት ምስ ኣኸለ እውን ወላ እኳ ኣብ ልክዕ መዓልቲ ኣይወለድ ኣብ ተመሳሳሊ ስለ ዝተወልደ ከምኡ ከጋጥም ከም ዝኽእል እውን ስለ ዝተነገረኒ ናተይ ኣይኮነን ክብል ሙሉእ ድፍረት ኣይነበረንን። ግን እንታይ ሓሲባ እያ ምስ ሓወይ መጺኣ ኣብ ተመሳሳሊ ምስ ካልእ ሰብ ርክብ ፈጺማ እንተኾነት ከ እናበልኩ ብፍርቂ ልበይ ኣቦውነት ተቐበልኩ። እንተኾነ ግን ሓዳር ከይገበርኩላ ቦታይ ተመለስኩ። እቲ ኣዝዩ ክጠራጠር ዝገበረኒ ኸኣ እዚ እዩ። እዚ ኩሉ ድፍረታ ይርጋለም ባዕላ ከተዘራርበኒ ዓይነይን ክትርእን ዘይምድፋራ እዩ። ድሕሪ ሓደ ዓመት እውን ኣቦይ ንሓንቲ ንሱ ዝመረጸለይ ኣዝያ ለባም ንፍዕቲ ጓል ገዛ ዝኾነት ጓል ኣምጻለይ። ኣነ ግን ዕድለይ ግዲ ኣይጸብቕ ኢልዎ ገና ንእስነት ስለ ዘይወዳእኩ ኣታ ኣቦይ እዚኣ ደኣ ሓፍተይ እንድያ እየ ዝብሎ ነይረ። እዚ ግን ምኽንያቱ ነይሩ። ምስ ሓንቲ ኣብ ከማይ ህይወት እትርከብ ጓል ኣንስተይቲ ሰላለየ ድሮ ፍቕሪ ጀሚረ። ምስኣ እውን ነዊሕ ከይጸናሕና እውን ኣቦይ እናለመነኒ እዩ ብህይወት ካብዛ ምድሪ ዝተፈለየ። በዚ ድማ ኣርባዕተ ኣሕዋተይ ከካብ ዝነበርዋ ሃገር ንዓዲ ንናይ ኣቦይ ሓዘን ኣተዉ። ወዮ ደኣ ወላዲ ኣይጽገብን እምበር ኣቦይ ኣብ ጽቡቕ ዕድመ እዩ ዓሪፉ። ሓዘኖም ምስ ወድኡ እውን ናብታ ኣነ ዝወለድኩላ ኣደ ወደይ ብምኻድ ደሃያ ገይሮም ዓቕሞም ሓጊዞም ብድሕሪ ሕጂ እውን ክሕግዝዋ ከም ምዃኖም ቃል ኣትዮም ናብ ዓዶም ተመልሱ። እዚ ኣነ ዝጀመርክዎ ፍቕሪ እዛ ምሳይ ዝነበረት ጓል ከም ዝጠነሰት ነገረትኒ። ኣነ እውን ህይወተይ ንምስትኽኻል ዝመጸ እዩ ዝኸውን ብምባል ንሳ እውን ቅድመይ ዝወለደታ ጓል ስለ ዝነበረታ ጥንሳ ከይተፈልጠ ክንምርዖ ተሰማማዕና። ከምቲ ዝሓሰብናዮ ኮይኑልና እውን ኣይደንጎኹን። ስድራ ነገርኩ። መርዓ ከም ዝቀላጠፍ ገበርና። ድሙቕ ብዝበለ መርዓ ተመርዓና። ስድራ ናታ እውን ኣዝዮም እዮም ሕጉሳት ዝነበሩ። ቅድሚ ሕጂ ወሊዳ ስለ ዝነበረት ከም ዓቢ ዕድል እዮም ቆጺሮሞ። በዚ ኸኣ ብጣዕሚ የኽብሩኒ ስለ ዝነበሩ ምስ ስድራ ዝነበረና ጽቡቕ ስለ ዝኾነን ወላ እውን እቲ ክልቴና ንጋገዮ ጌጋ እናኣረሙ ደሓን ዝኾነ ህይወት ክንነብር ጀመርና። እዚ ካልኣይ ወደይ እውን ተወለደ። ኣደይ እውን ኣይጸንሐትን ብህይወት ካብዛ ዓለም ተፈለየትና። ኣነ ምስ ኣደይ ኣዚና ስለ ንፋቶን ኣብ ዘይተጸበናዮ ግዜ ወደይ ከጠምቕ ብሓጎስ እናተጸበናን ስለ ዝነበረ ኣዝየ ሓዚነ። እንተኾነ ግን ኣዲኣ ንበዓልቲ ቤተይ ንፍዕቲ ስለ ዝነበረት ኣብ ጎነይ ኮይና ኣጸናኒዓትኒ። ጥምቀት ወደይ እውን ብሓዘን ኮይንና ቤተ ክርስቲያን ጥራይ ብምኻድ ኣሕለፍናዮ። ኣነ ግን ኣሕዋተይ ገንዘብ ይልእኩለይ ስለ ዝነበሩ መስተ ይኹን ካልእ ወልፍታት ኣይገደፍክዎን። በዚ ኸኣ ምስዛ በዓልቲ ቤተይ ብዙሕ ስምምዕ ኣይነበረናን። ንሳ እውን ከም ሰበይቲ ካብኡ ከተውጸኒ ዘይኮነስ ካባይ ተሓቢኣ ሽጋራ ትጥቀም ስለ ዝነበረት ኣነ ምስ ዝሽትተኒ ኩሉ ግዜ ባእሲ እዩ። ገና ኣብ ከምዚ ጭቕጭቕ ከለና እውን ካልኣይ ቆልዓ ጠነሰት። ናብ ኣሕዋተይ ክኸይድ ሓሳብ ስለ ዝነበረኒ ግን ደስ ኣይበለንን። እንተኾነ ግን ኣማራጺ ስለ ዘየለ በዓልቲ ሓዳር ሓፍተይ እውን ኣብ ጥቓይ ስለ ዝነበረት ናብኣ ብምኻድ ክኸይድ እሞ ደቀይ ከዕቢ እየ ዝደሊ። ናብራይ ባዕለይ ክኽእል ናብ ኣሕዋተይ ክኸይድ ሓሳበይ እውን ከም ዘየቋርጽ ነገርክዋ። ንደቀይን ንበዓልቲ ቤተይን ብሰላም እንተኣትየ ክወስዶም ምዃነይ ነጊረ እውን ሓደራ ገዲፈላ። ንበዓልቲ ቤተይ እውን ነዊሕ ጌርኪ ስድራ ከይረኣኺ ብምባል ናብ ስድራኣ ሰዲደ ኣነ ናብ ሱዳን ኣምራሕኩ። ድሕሪ ክንደይ ኣድካሚ ጉዕዞ እውን ብሰላም ሱዳን ኣተኹ። ዘይከም ተጸበኽዎ ኣብ ሱዳን እውን ኣሕዋተይ መን ውጻእ ኢልካ ብምባል ከም ዘይሕግዙኒ ነገሩኒ። ኣነ እውን ሚነዋለ እናሰራሕኩ ሓንሳብ እውን ናይ ቤት መግቢ ሸሓነ እናሓጸብኩ ናይ ስደት ናብራ ጀመርኩ። በዓልቲ ቤተይ እውን እንታይ ሒዘ ክድውለላ ኢለ ስለ ዝሓሰብኩ ሓብተይ ትነግራ እያ ኢለ ብምሕሳብ ነዊሕ ጠፋእክዋ። ድሕሪ ብዙሕ ከርተት ግን ኣሕዋተይ ተሰማሚዖም ንሊብያ ከም ዝኣቱ ገበሩኒ። ሊብያ እውን ከቢድ እዩ ነይሩ። ሊብያ ምስ ኣተኹ ስለ ዝተሸጥኩ ድሕሪ ከቢድ ማህረምትን ስቓይን ማልታ ናብ ትበሃል ዓዲ ብሰላም ኣተኹ። ኣብኡ ምስ ኣተኹ እውን ኩሉ ሰብ ወረቐቱ ሰሊጥዎ ናብ ካልእ ሃገር ክኸይድ፣ ኣነ ግን ፓስፖርተይ ዝሓዘትለይ ሰብ ኣጥፊኤዮ ስለ ዝበለትኒ ነዊሕ ግዜ ኣብኡ እንዳሰራሕኩ 2 ዓመት ጸናሕኩ። ብድሕሪ እዚ ወረቐት ሰሊጥኒ ናብ ሽወደን ኣተኹ። እዚ ኩሉ ግዜ ግን ደሃይ ደቀይ ብኣሕዋተይ ጥራይ እየ ዝሰምዕ ዝነበርኩ። እትው ምስ በልኩ ግን ናብ ሓፍተይ ደዊለ ብሰላም ከም ዝኣተኹ ድሕሪ ምንጋር፣ ሕጂ ደሃይ ደቀይን ሰበይተይን ጥራይ ምግባር እዩ፣ ተበዲሎም እዮም በጃኺ ብምባል ከመይ ከለዉ ክብል ሓተትክዋ። ንሳ እውን እንታይ ክትሰምዓሉ ጉድ እዩ በለትኒ። ብልበይ ሕማቕ ከይተስምዐኒ እናፈራሕኩ እንታይ ኣጋጢምዎም ድዩ በልክዋ። ንሳ ኸኣ ኣብ ሕማቕ ስለ ዝነበርካ ኢና ዘይነገርናካ እምበር ሰበይትኻስ ካብ ዓርክኻ ወሊዳ እያ ብምባል ናይቲ ኣብ መርዓይ ዓርኪ ርእሰይ ዝነበረ ስም ብምጥቃስ ነገረትኒ። ሕርቃነይ ክጻወር ኣይከኣልኩን። ተሸጊራ ከይብላ ሓደ ሓወይ ንዓኻ ንዓኻ ኣይሕግዘካን እየ። ንዓኻ እቶም ካልኦት ይሓግዙኻ፣ ንሰበይትኻን ንደቅኻን ግን ኣነ ክሕግዞም እየ ብምባል ተሰማሚዕና ኢና። እንተዘይከውን እውን ንምንታይ ከ ምስ ዓርከይ ናቱ ንዕቀትን ናታ ዘይተኣማንነትን ብምሕሳብ ነዊሕ ግዜ ተጨነቅኩ። እንተኾነ ግን ንደቀይ ክነብር ወሰንኩ። ካብ ዝረኸብክዎ ኩሉ እውን ንሰለስቲኦም ደቀይ ብዘይ ኣፈላላይ ክሰድድ ጀመርኩ። ናብዚ ኣነ ዘለኽዎ ከምጽኦም ፈተንኩ፣ ኣይኮነለይን። ድሕሪ ነዊሕ ዓመት ግን ምስ ሓንቲ ኣብ ኣዲስ ኣበባ ትቕመጥ ሓንቲ ቤተሰበይ ከላለየካ ኢላትኒ ባዕልና ብፌስቡክ ከም ንራኸብ ገበረት። ድሕሪ ናይዚ ኩሉ ከርተት መፈጸምታ የጸብቐለይ ይኸውን ዝበልክዎ ናብዚ ሕጂ ዘለኽዎ ዝኸፍአ ህይወት ዝመርሓትኒ ጓል ኣንስተይቲ ተላለኹ። ግዜ ክወስድ ስለ ዘይደለኹ እውን ድሕሪ 9 ወርሒ ክምርዓዋ ናብ ኢትዮጵያ መጻኹ። ብኸመይ ከም ዝመጸት ምስ ሓተትክዋ እውን ሓደ ሰብ ውጽእ ኢሉ ኣዲስ ኣበባ ምስ ኣተወት ከም ዝጠለማን ከም ዝወለደትን ነገረትኒ። እንተኾነ ግን ናይዚኣ እውን ካብ መጀመሪኡ ኣይጠዓየን። ምስቲ ውጽእ ኢሉ ዝጠለማ ትዕልል ከም ዘላ ካብ ትጸሓሓፎ ስለ ዘንበብኩ ንምንታይ ኢኺ ከምኡ ትገብሪ በልክዋ። ንሳ እውን ምስ ማንም ሰብ ኣዕሊለ ማለት እንታይ ገይረ ማለት ድዩ? እንታይ ጸገም ኣለዎ? ክትኣምነኒ ጥራይ እዩ ደለካ ብምባል እያ ተንጸርጽረለይ ነይራ። ኩሉ ግዜ ኢና ንቋየቕ። ገና መርዓ ከይገበርና ክንበኣስ ጀመርና። ኣነ እውን እንተ ስደት ኣሕሚቑኒ፣ እንተስ ዕድመ እውን ኣዝሒሉኒ። ከም ቀደም ቀልጢፈ ወሳኒ ኣይኮንኩን። ክኣምና ስለ ዘይከኣልኩ፣ እሳ ትጥቀመሉ ሞባይል ተባላሽዩ ስለ ዝነበረ፣ ሞባይለይ እውን ስለ ትጥቀም፣ ምስ መን ከም ትዕልልን ከም ትጸሓሓፍን ክሪኣ ጀመርኩ። ግዜ ኣይወሰድናን፣ ተመርዒና ዓደይ ተመለስኩ። ኩሎም እቶም ትዕልሎም እውን ዝበዝሑ ደቂ ተባዕትዮ እዮም። ቀዳማይ ኣቦ ወዳ እውን ጻል እዮም ዝራኸቡ። በዚ ኣዝየ ስለ ዝተጨነቅኩ፣ ምስ ኣሕዋተይ ኣዝየ እናተረሓሓቅኩ መጻኹ። ምስ ደቀይ እውን ከምኡ። ንዓኣ ዘድልያ ክገብር ገዲፋታ ዝመጸት ጓላ ምስ ኣዲኣ ክኣሊ ዝገብሮ ዝነበርኩ ናይ ደቀይ ሓገዝ ኣቋረጽክዎ። ተመርዕየ ሽወደን ኣተኽዋ። እቲ በኹሪ ወደይ እውን ኢትዮጵያ ኣተወ፣ ደወለለይ። ኣነ ግን ብዙሕ ይሕግዞ ስለ ዘይነበርኩ ሊብያ ኮይኑ ደወለለይ። እቲ ሓደ ወደይ እውን ኢትዮጵያ መጺኡ ሓዳር ከም ዝገበረ ነገረኒ። እንተኾነ ግን እቲ በኹሪ ወደይ ዝሰደድኩሉ ገንዘብ ሓንሳብ ካብ ባሕሪ ተመሊሰ፣ ሓንሳብ ተኣሲረ ስለ ዝብለኒ ኩሉ ግዜ ኢና ዘይንሰማማዕ። ሓደ ግዜ እውን ካብ ሰበይቲ ናብ ሰበይቲ ካብ ትብል ግዳ ደቅኻ ዘይትዕቢ ብምባል ጸሪፉ ዓጸወኒ። እዛ ሰበይተይ እውን ንዕቓትኒ። ባዕለይ ሰሪሐ ዘምጻኽዎ ገንዘብ ዋላ ሓንቲ ግዜ እኳ እንተጎዲልዋ፣ እዚ ወድኻ እምበር ኣብዚሕዎ እያ ትብለኒ ኣፋ መሊኣ። ከምዚ እንዳበልና እውን ሓንቲ ጽብቕቲ ጓል ወለድኩ። ኣወዳት ጥራይ ስለ ዝነበሩኒ ኣብ ዕቤተይ ዝረኸብክዋ ስለ ዝነበረትን ኣዝየ ተሓጒሰ። ሰበይተይ ግን እናገደዳ እዩ መጺኡ። ብቴሌፎን ክትዕልል እያ ትሓድር። ሕሉፍ ሓሊፍዋ እውን እንታይ ዓይነት ብጃማ ደኣ ጌርኪ ዝብል ጽሑፍ ከንብብ ጀመርኩ። እዚ ኩሉ ግን ናይ ካልኦት ይኣክል፣ ጓለይ ብዘይ ኣቦ ክትዓቢ የብላን ብምባል ተጸመምክዋ። ሕሉፍ ሓሊፍዋ እውን ካብቶም ደቀይ ስቓየይ ግዲ ከተብዝሕ ደልያ። እዛ ጓለይን እቲ ሓዳር ዝገበረ ወድኻን ጥራይ እዮም ንዓኻ ዝመስሉ፣ እምበር ዶ ኸ ደቅኻ እዮም እናበለት ከተጨንቐኒ ጀመረት። ሓደ ግዜ እውን ከም ቀደምና ተባኢስና፣ ውጸለይ፣ ኣነን ንስኻን ብሓንሳብ ክንነብር ኣይንኽእልን ኢና፣ መጀመርያ ናተይን ናትካን ርክብ ጌጋ እዩ ነይሩ እናበለት ኣዝያ ስምዒታዊ ከም ዝኸውን ስለ ዝገበረትኒ ገጻ ጸፋዕክዋ። ንሳ እውን ኣይደንጎየትን። ቴሌፎን ደዊላ ፖሊስ ጸውዐትለይ። ጽሉል እዩ፣ ክቐትለኒ ይኽእል እዩ ኢላ ስለ ዘእመነቶም፣ ንሶም እውን ክሳብ ዝረጋገጽ ብምባል ክርእየ ናብ ዘይክእል ቦታ ሂቦማ ጓለይ ሒዛታ ከደት። ኣነ እውን ካብ ጓለይ ምፍልላይ ስለ ዘይከኣልክዎን ዘጋጥመኒ ዘሎ ኩሉ ክጻወሮ ስለ ዘይከኣልኩን እንተረሓቕኩ ብምባል ወደይ እውን ክርእዮ ብምሕሳብ ናብ ኢትዮጵያ ከድኩ። ወደይ ግን ዘጋጠመኒ ነገር ከዕልሎ እንተጀሚረ፣ ኣደይ ንስኻ ስለ ዝጠለምካያ ንዓና ክትዕቢ ኣብ እንዳ ዓርክኻ ገዛ ክዳን ክትሓጽብ ምስ ኣተወት ተዓሚጻ እያ ወሊዳ። ንስኻ ኸ ኣበይ ስለ ዝነበርካ ኢኻ ብዛዕባ ኣደይ ክትዛረብ? ሓፍተይ ከም ዘባረረታን ብዙሕ ግፍዕታት ከም ዝወረዶምን እዩ ብምንጽርጻር ዝነግረኒ። ኣብ ቅድመይ እውን ንወዱ ትኽክለኛ ኣቦ ክኾነሉ ከም ዝደልን ወዱ እቲ ናቱ ኣተዓባብያ ክደግሞ ከም ዘይደልን ኣዲኡን ኣቦኡን ኮይና ኣዲኡ ከም ዘዕበየቶን እዩ ዝነግረኒ። ኣነ እውን ዝወለድክዎም ኩሎም ከሲረ መካን ወላድ ኮይነ፣ ኣሕዋተይ እውን ከም ዘይጠቅም ሓሲቦምኒ። ዝረኸበኒ ሰብ እውን እዋእ ሕጅስ ይትረፍካ ከምኣ ኢልካ ዓለም ዕርባ ካብ ሳልሰይቲ ሰበይቲ ንላዕሊ ደኣ እሞ ናበይ እናበሉ እናተዋራዘዩ ጓለይ ከተርእየኒ እናለመንኩ ይነብር ኣለኹ።